ኤርትራዊ ቀዳማይ ክለብ ዩሮፕካር ናትናኤል ብርሃንን ሸውዓተ መድረኻት ኣብ ዝቕጽል ውድድር ቮልታ ቺክሊስታ ኢል ፓዊስ ቫስኮ ንኽሳተፍ ብጋንቱኡ ተመሪጹሎ ምሉእ ትሕሱ ኣማኒኤል ኣልኣዛር ብመልክዕ ጸብጻብ ኣዳልይዎሎ ይሰብ ኤርትራዊ ተቐዳዳማይ ክለብ ዩሮፕካር ናትናኤል ብርሃነ ካብ ሎሚ ሶኒ 7 ሚያዝያ ኣብቲ ቦርሉ ቱር ዝልካዕን ን7 መድረኻት ዝኸይድ ውድድር ቮልታ ቺክሊስታ ኤል ፓይስ ቫስኮ ክሳተፍ ብጋንጡ ተመሪጽ ኣሎ እዚ ማለት ድማ ኣብዚ 4 ኣዋርሒ ጥራይ ተላዒልዋ ዘሎ ዓመተ 2014 ንካልኣይ ግዜኡ ኣብ ወርሉ ቱር ውድድር ይኣትሎ ማለት እዩ። ኣቐዲሙ ኣብ ቮልታ ካታሎንያ ኣንጻር ስሙያት ተቐዳድንቲ ዓለም ከም ዝገጠመ ናይ ቅድሚ ሳምንት ተዘክሮ እዩ። ኣብ ካልኣይ ዓመት ፕሮፌሽናል ዘሎ ናትናኤል ብርሃነ ዝሓለፈ ዓመት ተዓዋቲ ዙር ቱርኪ ድሕሪ ምዃኑን ሎ ዓመት ድማ ናይ መጀመርያ ኣፍሪቃዊ ተቐዳዳማይ ተዓዋቲ ዝርጋቦን ክኸውን ብምቅዑን ብጋንቲኡ ልዑል ጠመተ ተዋሂቦ ኣብ ዓበይቲ ውድድራት ይኣቱ ከም ዘሎ ይፍለጥ። ኣብዛ ሒዝናያ ዘለና ዓመተ 2014 ካብቶም 3 ዓበይቲ ውድድራት ዓለም ኣብ ሓዲኦም ግድነት ካኣቱ ምዃኑ ዝንገረሉ ናትናኤል ብርሃነ ተሰሪዕሉ ዘሎ ዝበዝሐ ውድድራት መገዱ ናብ ቱር ዲፍራንስ ዘእቱ ምዃኑ ክኢላታት ቅድድም ብሽክለታ ይዛረቡ። ኣብ ቮልታ ካታሎንያ ተሳቲፉ ነቲ ውድድር ድሕሪ ምውድኡ ኣብዛ ሰሙን ድማ ናብቲ ኣብ ስጳኛ ካብ ዝካየዱ ዓበይቲ ውድድራት ቮልታ ቺክሊስታ ኤል ፓይስ ቫስኮ ይኣትሎ። እዚ ሎሚ ሶኒ 7 ሚያዝያ ዝኽፈት ውድድር ኤል ፓይስ ቫስኮ ነተን 18 ጋንታት ኣብ ደረጃ ሙሉእ ፕሮፌሽናል ዝነጥፋ ዘሳትፍ ኮይኑ 4 ዕዱማት ጋንታት እውን ክህልዎ እየን። በዚ መሰረት ኣብዚ ውድድር ተጠመቲ ኮይኖም ዘለዉ ክልተ ስጳኛውያን ተቐዳድምቲ ኣሌሃንድሮ ቫልቬርደ ካብ ሞቪስታር፣ ኣልቤርቶ ኮንታዶር ካብ ቲንክ ኦፍ ሳኩሶ እዮም። ብዘይካዚ ተዓዋቲ ቱር ዲፍራንስ 2011 ኣውስትራልያዊ ካድል ኢቫንስ እውን ንክለብ ቢኤምሲ ወኪሉ ኣብዚ ውድድር ክሳተፍ እዩ። ኣሜሪካዊት ክለብ ትሬክ ፋክቶሪ ንክልተ ውርያት ኣሕዋት ሉግዘምበርጋውያን ኣንድ ሽሌክን ፍራንክ ሽሌክን ኣብዚ ውድድር ከተኽትቶም እያ። ኣብ ውድድር ክሮኖሜተር መዳርግቲ ኣልቦ ዝኾነ ጀርመናዊ ቶኒ ማርቲን ድማ ንቤልጅማዊት ክለብ ኦሜጋ ፓርማ ኩክስቴፕ ወኪሉ ኣሎ። ኣውስትራልያዊት ክለብ ኦሪካ ግሪን ኤጅ ድማ ንመናቱ እንግሊዛውያን ኣሕዋት ኣደም ያተስን ሳይሞን ያተስን ምስታ 8 ዝኣባላታ ጋንታ ጠርኒፋ ምህላዋ ተፈሊጦም። ኤርትራዊ ተቐዳዳማይ ናትናኤል ብርሃነ ኣብዚ ውድድር ተሓጋጋዚ ናይቲ ልዑል ዓቐብ ናይ ምሕኳር ዘለዎ ፈረንሳዊ ወዲ ጋንቲኡ ፒየሮላንድ ብምዃን እዩ ናብዚ ውድድር ክኣቱ። ፒየሮላንድ ብዝኾነ ምክንያት ግዜኡ ድሕሪ ናትናኤል ተኸይዱ ግን ናትናኤል ንክለብ ዩሮፕካር መሪሑ ክወዳደር ይኽእል እዩ።